ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ንክርስቶስ ምስዓብ፣ ንክርስቶስ ምምሳል ብዝብል ኣርእስቲ ካብ ቃል ኣምላኽ መበገሲና ካብ ቀዳማይ ቆሮንጦስ 11፣ ካብ ፊልጲ ምዕራፍ 2፣ ካብ ሮሜ ምዕራፍ 8። እዚ ሓሳብ እዚ ተደጋጊሙ ሃዋርያ ጳውሎስ ዝገለጾ እዩ እሞ፣ ዕላማ እግዚኣብሔር ክጽውዓና ከሎ ብወዱ ብየሱስ ክርስቶስ ገይሩ ንዕኡ ምእንቲ ንወዱ ክንመስል እዩ። ብመሰረቱ ኣምላኽ ክፈጥረና ከሎ ብመልክዑ ብምስሉ ስለ ዝፈጠረና፣ እቲ መልክዕን ምስልን ዝብል ንክርስቶስ ምስዓብ፣ ንክርስቶስ ምምሳል ብዝብል ኣርእስቲ ክንመሃር ኢና። እግዚኣብሔር ክዛረበና እሞ ኣጸቢቕና ኣስተውዒልና ንስማዕ። እግዚኣብሔር ተመስገነ ይኹን። ጎይታይን ኣምላኸይን፣ ስለቲ ህያውን ቅዱስን ቃልካ ነመስግነካ ኣለና። ስለቲ ንመለክዒ ክኾነና ዝሃብካና ወድኻ ድማ ነመስግነካ ኣለና። ብኹሉ መለክዒ ነቲ ንስኻ እትደልዮ ብባህሪ ድዩ፣ ብግብሪ ድዩ፣ ብፍልጠት ድዩ፣ ብምስትውዓል ድዩ፣ ብዝተፈላለየ ኣገባብ ድዩ፣ ብኹሉ ንወድኻ ክንመስል፣ ንወድኻ መለክዒ ጌርካ ሂብካና ኢኻ እሞ፣ የሱስ እንታይ ከም ዝመስል ርኢና፣ ህይወትና ምስኡ እናኣነጻጸርና ከመይ ንኸይድ ኣለና፣ ርእስና ብወዱ ብየሱስ ክርስቶስ ኣብ ወንጌላት ኣብ ዝተፈላለየ ጽሑፋት ክንረኽቦ ከለና፣ ስእሉ፣ ምስሉ፣ ግብሩ፣ ኩሉ ባህርያቱ፣ እቲ ንዓይ ዝረኣየ ነቦ ረኣየ ኢሉ ኣሎ እሞ፣ ንዓኻ ከምስለና ዝመጸ ወድኻ የሱስ ክርስቶስ ኣብ ቃልካ ምርኣይ ክንክእል ኣዒንትና ክትከፍተልና ንጽሊ ኣለና። ንኹሎም ዝሰምዑ ድማ በዚ ቃል ዝባርኮም። ክብሪ ኩሉ ብሽም የሱስ ክርስቶስ ንዓኻ ይኹን። ኣሜን። ኣብ ዘፍጥረት ምዕራፍ 1 ካብ 26 ክሳብ 28 ዘሎ፣ ኣምላኽ ንሰብ ክፈጥሮ ከሎ ከም እንስሳ ገይሩ ኣይኮነን ፈጢርዎ። ብፍሉይ መገዲ፣ ብፍሉይ ኣገባብ እዩ ፈጢርዎ። ብመልክዕና ከም ምስልና ሰብ ንግበር። እግዚኣብሔር ብብዙሕ ቁጽሪ ግን ሓደ ንዕኦም ዝውክል መልክዕ ከም ዘሎ፣ ብመልክዕና ከም ምስልና። ስለዚ ናይ ስላሴ፣ ናይ ኣቦን ወድን መንፈስ ቅዱስን መልክዕን ምስልን መን እዩ? ክርስቶስ እዩ። እዚ ኣብ ዘፍጥረት ብዙሕ ኣይትሪኦን ኢኻ። ኣብ ሓድሽ ኪዳን ግና ኣብ ሮሜ፣ ኣብ ፊልጲ ተገሊጹ ኣሎ። ስለዚ ናብቲ ብሰይጣን ዝተበላሸወ መልክዕ ብኣዳም ከም ዝወደቕና እሞ መልክዕ ናይ ኣዳም ከም ዝወሰድና፣ እቲ መጀመርያ በኹሪ መሰረታዊ ኣምላኽ ዝመደቦ ንሰብ ግን ብመልክዑ እዩ ፈጢሩ። ስለዚ ኣብ ሮሜ ምዕራፍ 8 ኣብቲ መወዳእታ ተጸሪቡ ተሰሪሑ ብክርስቶስ፣ ብደም ክርስቶስ ሕድገት ሓጢኣት ረኺቡ ምስ ጸደቐ፣ ናብ ኣምላኽ፣ ናብ ጸጉኡ፣ ናብቲ ንሱ ዘለዎ ህይወት፣ ቤት፣ ናብራ ምስ ኣተወ፣ ዕለት ዕለት እናተለወጠ ንወዱ ክመስል እዩ ቃል ኣምላኽ ዝነግረና። ካብ ሮሜ ምዕራፍ 1 ውድቀት ሰብ ክሳዕ ሮሜ ምዕራፍ 8 ክብሪ ሰብ እናተቐየረ እናተቐየረ ንወዱ ክመስል እዩ። ስለዚ ቅድሚ ቁጽሪ 30 ናብ ክብሩ ምእታው ቅድም ንወዱ ምምሳል እዩ። ኣብ ሮሜ ምዕራፍ 8 28 29 ገሊጽዎ ዘሎ እንታይ ኢሉ? 28 29፣ ነቶም ንኣምላኽ ዘፍቅሩ ከም ምኽሩ ድማ እተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ብዝሓለፉ ሓሊፎምሲ ባህሪ እግዚኣብሔር ከጥርዩ እቲ ዝሓልፍዎ ጽቡቕ ይኹን ሕማቕ ዝመስል ዘበለ ብምሉእ። ስለዚ ኣምላኽ ብብዙሕ መንገዲ ሰሪሑ ሰራሪሑ ንወዱ ከምስል እዩ። ንደቁ ብዝተፈላለየ መንገዲ ክሓልፉ ዝገብር። እምበኣር ቁፅሪ 29 ሽዑ እንታይ ኢሉ? ነቶም ቀደም ዝፈለጦም። ክፈልጠና ከሎ እግዚኣብሔር ሲ ስለምንታይ ፈሊጡና? ብስምካ ፈሊጠካ ኣለኹ ኢልዎ ንሙሴ። ብሽምካ ጸዋዕኩኻ ይብል ኢሳያስ ምዕራፍ 43። ብስምካ ጸዋዕኩኻ፣ ንስኻ ናተይ ኢኻ ይብል። ብስምካ ፈለጥኩኻ ኢልዎ ኸዓ ንሙሴ ኣብ ዘጸኣት 33። ክፈልጠና ከሎ፣ ናብ ወንጌሉ ከምጻና ከሎ፣ ብወንጌል ገይሩ ክጽውዓና ከሎስ ዕላማ እግዚኣብሔር እንታይ እዩ ነይሩ? ነቶም ቀደም ዝፈለጦም ንሱ ንብዙሓት ኣሕዋት ሲ በኹሮም ምእንቲ ክኸውን። ናይቶም ኣሕዋት ሲ በኹሪ እዩ። የሱስ ሓደ እዩ ነብኡ፣ ሓደ ብባህሪኡ ወዲ ኣምላኽ፣ ብመለኮቱ ወዲ ኣምላኽ ዘለኣለም ዝነብር። ግን ስጋ ለቢሱ ምስ መጸ፣ ሞይቱ ኸዓ ምስ ተስአ፣ በኹሪ ኣሕዋት ኮይኑ። በኹሪ ትንሳኤ ኢየሱስ፣ በኹሪ ሙታት ኢየሱስ፣ በኹሪ ኣሕዋት ኢየሱስ። ካልእ ከ በኹሪ ፍጥረት እዩ ኸዓ። ኣብ ቆሎሴ ምዕራፍ 1 ካብ 15 ክሳብ 17 ዘሎ በኹሪ ፍጥረት ኢልዎ። ንፍጥረት ሲ ዘምፀአ፣ ቅድሚ ፍጥረት ዝነበረ። በኹሪ ዝብል ቃል ቀዳምነት እዩ ዘመልክት። ቀዳምነት፣ ቅድሚ ፍጥረት ዝነበረ፣ ቃል ብመጀመርታ ነበረ ስለ ዝበሎ። ሕጂ በኹሪ ፍጥረት እዩ። ቆሎሴ 1:15 ክሳብ 17። በኹሪ ሙታት እዩ። ቀዳማይ ቆሮንጦስ 15:20፣ 21። በኹሪ ትንሳኤ እዩ። በኹሪ ሙታት፣ በኹሪ ትንሳኤ ተመሳሳሊ እዩ ክልቲኡ። ሞይቱ ዝተስአ ማለት እዩ። በኹሪ ሙታት ማለት ከዓ ሞይቱ ዝተስአ ስለ ዘየለ፣ ኩሎም ሞይቶም ዘለዉ ኣይተስኡን። ንሱ ግን ተሲኡ ንሞት ስዒሩ። በኹሪ ሙታት፣ በኹሪ ትንሳኤ። በኹሪ ትንሳኤ ከዓ ሞይቶም ተስኡ ነይሮም እዮም። በዓል ኣልኣዛር ሞይቶም ተሲኦም እዮም። ግን የሱስ ምስ ተስአ ዘይሞተ ንሱ ጥራይ። ስለዚ በኹሪ ትንሳኤ በሃል። ኣብዚ ግን በኹሪ ኣሕዋት ኢልዎ ዘሎ ምስኡ ኣሕዋተይ ክብለና ስለ ዘይሓፈረ። መዝሙረ ዳዊት 22፣ ዕብራውያን ምዕራፍ 2 ኣሕዋተይ ክብሎም ኣይሓፍርን ኢሉ። ኣብ መንጎ ኣሕዋተይ ክዝምረልካ ኢሉ። ኣሕዋቱ ክብለና ኣይሓፈረን። በኹሪ ኣሕዋት ምእንቲ ክኸውን ንምስሊ ወዱ ክመስሉ። ስለዚ ነቲ ሓውና ክንመስል። ስለዚ የሱስ በኹሪ ሓውና እዩ እሞ፣ ከምቲ ሓደ ቆልዓ ምስ ተወለደ በኹሪ ዝኸውን እሞ፣ ነቲ ብድሕሪኡ ዝመፀ ኣብነት ዝኾኖ፣ እቲ ብድሕሪኡ ዝመፀ ኩሉ ግዜ ነቲ በኹሪ እናረኣየ እዩ ናቱ እናወሰደ ዝኸይድ። ስለዚ ነቲ በኹሪ ክንመስል ብድሕሪኡ ዝመፃና እኳ እንተኾነ፣ ቀደም መደቦም፣ ነዚ እዩ መደብ ኣምላኽ። ስለዚ ክፈጥረና ከሎ እውን ከምቲ ዝበልክዎ ብምስልና፣ ብመልክዕና ከም ምስልና ዝብል ኣብ ዘፍጥረት ምዕራፍ 1 ገሊፅዎ ኣሎ። ብመልክዕና ከም ምስልና እንታይ ማለት እዩ? መልክዕ ኣለና። ኣነ ሕጂ ናተይ እዩ። ብጻምላኽ ከምዚ እዩ መልክዑ ንብል። ካልኣይ ግን ንመን ይመስል ዝብል እንተ ደኣ ኸና ግን፣ እንተ ደኣ ተዛሪብና ግን መነጻጸሪ ክህሉ ኣሎ። ነብኡ ድዩ ዝመስል፣ ነዲኡ ድዩ ዝመስል፣ ነኩኡ ድዩ ዝመስል እናበልና መነጻጸሪ ንገብር። መልክዕ ናይ ግልኻ እዩ። ምምሳል ግን ኣወዳዲርካ እትገብሮ እዩ። ስለዚ ብመልክዕና ከም ምስልና። ስለዚ ንኣምላኽ ክንመስል ኢና ተፈጢርና ማለት እዩ። ንየሱስ ክንመስል ኢና ተፈጢርና ማለት እዩ። ስለዚ ንኣምላኽ ምምሳል ማለት እዩ እቲ ንክርስቶስ ምምሳል። ከመይ ጌርካ ከምኡ ትብል ንዝብል፣ ዋ፣ ምስዓብ ማለት እዩ እቲ ምምሳል ዝብል ቃል እሞ፣ ኣሰኣሰሩ እናሰዓብና ንኣምላኽ ክንመስል፣ ንክርስቶስ ክንመስል። ኣብ ቀዳማይ ቆሮንቶስ ሰብኣይ ንኣብነት ምስሊ ኣምላኽን ክብሩን ኢልዎ። ሰበይቲ ግን፣ ንሰብኣይ ንኽብሩ እያ ተፈጢራ ኢሉ። ስለዚ ቅድም ብመልክዑ ብምስሉ ቀዳማይ ዝፈጠሮ ኣዳም እዩ፣ ሰብኣይ እዩ። ኣብ ዕብራውያን ኣብ ዘፍጥረት ምዕራፍ 2 ቁፅሪ 7 እግዚኣብሔር ኣምላኽ ኣብ ኤደን ብሸነኽ ምብራቕ ገነት ተኸለ፣ ነቲ ዝገበሮ ሰብ ድማ ኣብኡ ኣንበሮ ኢሉ። ቁፅሪ 7 ግን እግዚኣብሔር ኣምላኽ ከዓ ንሰብ ካብ ሓመድ ምድሪ ገበሮ፣ ኣብ ኣፈንጩ ድማ ትንፋስ ህይወት እበለሉ እሞ ህያው ነፍሲ ኾነ። ልክዕ ንኣምላኽ ዝመስል ክኸውን፣ ኣምላኽ ክኸውን ማለት ኣይኮነን። ንኣምላኽ ብኩሉ ነገሩ ግን ንኣምላኽ ዝመስል፣ ብባህሪኡ ንኣምላኽ ክመስል፣ ብኣተሓሳስብኡ፣ ብኣእምሮ፣ ብምስትውዓል፣ ብራእይ ንኣምላኽ ክመስል ተፀዊዑ ሰብ። ስለዚ ኣምላኽ ብመልክዕና ከም ምስልና ሰብ ምስ ወደቐ ግን እቲ ካብ ኣዳም ዝተፈጥረ ምስሊ ኣምላኽ ዘይብሉ ኣሰር ጥራይ ዘለዎ ግን መልክዑ ነቲ ዝወደቐ ዝመስል ኮይኑ ኣብ ሓምሻዊ ምዕራፍ መፅሓፍ ወለዶ ኣዳም እዚ እዩ። ኣምላኽ በታ ንሰብ ዝፈጠረላ መዓልቲ ብምስሊ ኣምላኽ ገበሮ። ብመልክዕና ከም ምስልና ኢሉ። ኣብዚ ግን እታ መልክዕ ገዲፍዋ ኣሎ። ብምስሊ ንመን ክመስል? ንኣምላኽ ክመስል። ተባዕታይን ኣንስታይን ገይሩ ፈጠሮም፣ ባረኾም ድማ። በታ ተፈጥሩላ መዓልቲ ከዓ ስሞም ኣዳም ኢሉ ኣውፅኣሎም። ኣዳም ማለት መሬት እዩ። ቀይሕ መሬት፣ ኣዳማ ቀይሕ መሬት ማለት እዩ። ኣዳም ኢሉ ኣውፅኣሎም ካብ መሬት ስለ ዝተፈጥረ። ኣዳም ድማ 130 ዓመት ገበረ፣ ከም መልክዑ ከዓ ንዕኡ ዝመስል ወዲ ወለደ ኢሉ። ንኣምላኽ ዝመስል ኣይወለደን። ስለዚ ዝወደቐ ሰብ ከምኡ ወሊዱ፣ ዝጋገ፣ ዝስሕት፣ ንሓጢኣት፣ ካብ ንኣምላኽ ንሓጢኣት ዝምችእ ኮይኑ፣ ብኣንጻሩ ሰይጣን ባህሪ ናይ ሓጢኣት ኣብ ወዲ ሰብ ስለ ዝገበረ፣ ብክርስቶስ ሕጂ እቲ ናይ ሸይጣን ኣብ ሰብ ዝተቐመጠ፣ ንሰብ ዘይጠቅም፣ ንኣምላኽ ዘይረብሕ፣ ንሰብ ዝጎድእ፣ ንሓድዱ ዝጓዳእ ዝገብሮ፣ ንዑ ርሒቑ ናቱ ባህሪ፣ ናቱ መልክዕ እንደገና ብክርስቶስ ክህቦ እዩ ኣምላኽ ንወዱ ንየሱስ ክርስቶስ ልኢኽዎ። ስለዚ ንክርስቶስ ምስዓብ፣ ንክርስቶስ ምምሳል። እቲ ምምሳል ዝብል ቃል ኣብቲ በኹሪ ጽሑፍ ክንሪኦ ከለና ምስዓብ ማለት እዩ። ክስዕብ ከለኻ ኣሰኣሰር ኢኻ ትስዕብ። ስለዚ ኣሰኣሰሩ ክንከይድ እንታይ ይመስል? በየናይ ከይዱ? እንታይ ይገብር? ኣሰኣሰሩ ሒዝካ እንድሕር ኸድካ ነቲ ብጫይካ ኢኻ ኣብ ዝበጽሖ ትበጽሕ ማለት እዩ። ስለዚ ኢዮብ እንታይ ኢሉ ኣብ 23:11፣ ልክዕ እዛ ቃል እዚኣ ኣብኡ፣ ኣሰኣሰር ዝብል ቃል ኢዮብ ተጠቒሙሉ ኣሎ። ኣብ ኢዮብ እንተ ደኣ ኣንቢብናዮ እቲ ቃል እንታይ ይብል? 23:11፣ ኣእጋረይ ኣሰሩ ሒዘን ኢሉ፣ ተጠንቂቐ እውን ካብ መንገዱ ኣየግለስኩን። መንገዲ ካብ ትእዛዝ ከናፍሩ ኣይዘንበልኩን፣ ካብ መዝገበይ ኣብሊፀ ንቓል ኣፉ ሓለኽዎ። በይናይ ገይሩ ኣሰኣሰሩ ኸይዱ? ብቓሉ። ካብ መዝገበይ ኣብሊፀ ኣፍቀርኮ ማለት ብቓል ኣምላኽ፣ ንኣምላኽ ክመስል። ስለዚ ኢዮብ ተመስኪሩሉ ኣሎ። ኣብ 31 ኢዮብ ዘገርም ሰብ እዩ። ኣብ ምዕራፍ 1 ኢዮብ ዘገርም ሰብ እዩ። ንኣምላኽ ዝፈርህ፣ ብኩሉ ነገሩ ደስ ዘብል ሰብ፣ ኣምላኽ ዝምክሓሉ ሰብ ኮይኑ። ስለምንታይ ከምኡ ኮይኑ? ኣሰኣሰሩ ስለ ዝሓዘ፣ መንገዱ ስለ ዝሓዘ። ኣሰኣሰር ንኣብነት እንተጠፍኣካሲ ኢልዎ፣ መንገዲ እንተጠፍኣካሲ ኢልዎ። ኣብ መሃልየ መሃልይ ምዕራፍ 2 ኣሎ። ኣበይ ተውዕለን መጓሲኻ ኢላቶ። እንተዘይፈለጥክሲ ኣሰኣሰር መጓሰ ሰዓብ ኢልዎ። እቲ ዝረገጾ እተን መጓሰ በይናይ ከም ዝኸድኩ ክትፈልጥኒ እንተደሊኽሲ፣ እተን መጓሰ ዝኸዳሉ ኣሰር ንሓዝኪ ምጽሞ ክትረኽብኒ ኢኺ ኢልዋ። ጳውሎስ ከዓ ንጢሞቴዎስ ኣሰኣሰር ጽድቅን ሰላምን ሰዓብ ኢልዎ። ካብ ትምኒት ጉብዝና ህደም፣ ኣሰኣሰር ጽድቂ፣ እምነት፣ ፍቕሪ። ስለዚ ኣሰር ንሓዝካ ኢኻ። የሱስ ክርስቶስ ብፍቕሩ እንታይ ይመስል? የሱስ ክርስቶስ ብለውሃቱ እንታይ ይመስል? የሱስ ክርስቶስ ብትሕትንኡ ንመን ይመስል? የሱስ ክርስቶስ ብለውሃቱ ንመን ይመስል? የሱስ ክርስቶስ ብምእዛዙ ነብኡ እንታይ ይመስል? መለክዒ ገይርዎ። ክርስቶስ መለክዒ እዩ። ስለዚ ንኹሉ መለክዒ ከም ዘለዎ፣ ንኣብነት ጡብ ዝሰርሑ ሰባት ሓደ ብዕንጨይቲ ገይሮም ጸሪቦም ኣርባዕተ ኣንጎሎ ሰሪሖም ጭቃ ኣብኡ እናእተው ወይ ድማ ስሚንቶ፣ ተባዕጠ ስሚንቶ ኣብኡ እናእተው ሓደ ዓይነት ፎርማ እናገበሩ ብዙሕ ስሚንቶ ጡባት ይሰርሑ። እታ መቕረፂት እታ መዐቀኒት እያ። ክርስቶስ ከዓ ከምኡ እዩ። ኣበይ ኣሎ ከምኡ ዝብል? ኣብ ኢሳያስ 28 መዓቀኒ ክገብሮ እየ ኢሉ እግዚኣብሔር። የሱስ መዓቀኒ ናይቶም ንወዱ ክመስሉ ተመዲብዎም እሞ ክኣትዉ ናብ መንግስቱ ንዕኡ ከምስሎም ደለየ መዐቀኒ ገይርዎ እዩ። ስለዚ ቀዳማይ መልእኽቲ ዮሃንስ ምዕራፍ 3 ረኣዩ ኢሉ ውሉድ ኣምላኽ ክንበሃል ተኣቦ ከመይ ዝበለ ፍቕሪ ሃበና ከምኡ እውን ኢና ኢሉ። ድሓር እንታይ ኢሉ? ሕጂ ከመይ ከም ንኸውን ኣይተፈልጠን። ንሱ ምስ ተገልጸ ግና ንዕኡ ክንመስል ኢና ኢሉ። ስለዚ ከምስለና እዩ። ንዕኡ ዘይመሰለ፣ ንወዱ ዘይመሰለ ኣምላኽ ኣየእትዎን። ምኽንያቱ ጽሑፍ ከምኡ እዩ ዝብል። ስለዚ ብዘበልና ኣቢልና መለክዒ ገይርዎ ስለ ዘለ ብክርስቶስ ተዓቂና ክንሓልፍ ኣምላኽ ይደልየና። ከመይ ጌርና ኢና እሞ ንዕኡ ክንመስል? እቲ ሓደ መንገዲ ነጊረኩም ኣለኹ። ኣሰሩ ብምኻድ ብቓሉ፣ ኣብ ቃሉ ትረኽቦ። ኣብ ወንጌላት ኣሎ የሱስ። ኣብ ኣርባዕቲኡ ወንጌላት ንክርስቶስ ኩሉ እንትንኡ ክትሪኦ ትኽእል ኢኻ። ምኽንያቱ ኩለን ጽሑፋት ብዛዕባ እየን ዝምስክራ ኢሉ። ኣብ ኣገልገልቲ ኣምላኽ ትሪኦ። ልዕሊ ኩሉ ግና ክርስቶስ እዩ ልክዕ መልክዕ ኣምላኽ። ስለዚ ኣብ ፊልጵ ከም ዝብሎ እንታይ ኢሉ? ንሱ ብመልክዕ ኣምላኽ ክነሱ፣ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ናባና ክመጽእ ከሎ ስጋ ከለብስ ከሎ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ፣ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ሰብ ክመስል ብንብረቱ ከም ሰብ ኮይኑ ክርከብ ንዓይ ንዓኻትኩም ከድሕን መሪጹ። ስለዚ ናብ ክርስቶስ ንምጻእ ቅድም ምስ መጻና ኸ መንፈሱ ተቐቢልና ንዕኡ ጎይታን መድሓንን ኣብ ህይወትና ክኸውን ዓዲምና ብድሕሪኡ ንዕኡ ክንመስል ንጋደል፣ ንጽዕር፣ ንእዘዝ። እሞ መለክዕ ገይርዎ ዝበልክዎ ኣብ ኢሳያስ 28 ጽሒፍዎ ዘሎ ከም ብበልኩም የሱስ መለክዕ እዩ። ስለዚ ተለኪዕካ ትሓልፍ ዲኻ? ተለኪዐ ይሓልፍ ድየ? ኣብ ያዕቆብ ምዕራፍ 1 እኮ እንታይ ኢሉ? ነቲ ሕጊ፣ ነቲ ቃል ባ፣ ነቲ ቃል እግዚኣብሔር ዝብለካ ተኣዘዝ። ዘይትእዘዝ ተረኣኹምካ መልክዕ ምስትያትካ ርኢኻ ብኡ ቢልካ ትርስዕ ኢኻ ኢሉ። ናብቲ ሙሉእ ሕጊ፣ ሕጊ ሓርነት ኣጸቢቑ ዝጥምት እሞ ዘይርስዕ ሰማዒ ግና ብግብሩ ብፁዕ ክኸውን ኢሉ። ሕጊ ሓርነት ኢልዎ ዘሎ መለክዒ፣ መለክዒ ፍጹም ሕጊ ሓርነት ሙሉእ ሕጊ ተባሂሉ ዘሎ ነቲ ኩሉ ዝፈጸመ ክርስቶስ ባዕልና ክንፍጽሞ ስለ ዘይከኣልና መደምደምቲ ሕጊ ኮይኑ ንዓና መለክዒ ሂቡና እዩ። ስለዚ ክርስቶስ ንዓና ኩሉ እዩ። ስለዚ ብትሕትና ክንመስሎ፣ ብፍቕሪ ክንመስሎ፣ ብለውሃት ክንመስሎ፣ ብምእዛዝ ክንመስሎ፣ ብእምነት ክንብል ከለና ከም ቃል ኣምላኽ ምንባር ብኹሉ ብድንጋጽ፣ ፍቕርን ድንጋጽን መኻይዲ ስለ ዝኾነ ከም ክርስቶስ ፈቃር፣ ከም ክርስቶስ ደንጋጽ የለን። ከም ክርስቶስ ዕጉስ የለን። ከም ክርስቶስ ተባዕ የለን። ጻድቕ እዩ፣ ኣይፈርህን እዩ። ብጽድቂ፣ ብቕድስና፣ ብምሕላይ፣ ብምጻር፣ ብምስካም፣ ብራእይ ኣርሒቕካ ብምርኣይ ብብዙሕ መንገዲ ክንመስሎ ኣምላኽ መለክዒ ገይሩ ሂቡና ኣሎ። ስለዚ ኢሳያስ ዝበልክዎ ክደግመልኩም 28፣ ኢሳያስ 28 ቁጽሪ 16 እንታይ ኢሉ? ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ መሰረትና ፍቶኒ እምኒ፣ ሞት ፈቲንዎ ሲ ስዒሩ ዝወፀ፣ ጸላኢ ፈቲንዎ ሲ ነደቕቲ ዝነዓቕዎ እምኒ፣ ደርብዮሞስ ርእሲ መኣዝን ዝኾነ ፍቱን እምኒ ድልዱል ዝመሰረቱ ሲኦል ዘየነቓንቖ ሞት ዘይስዕሮ ሞትን ሲኦልን ሰዓረ ድልዱል ድልዱል። ካልእ ከ እንታይ ኢልዎ? ድልዱል ዝመስል ክቡር እምኒ ኩርናዕ ኣነብር ኣለኹ፣ ብኡ ዝኣምን ኣይሃድምን ኢልዎ። ፍርዲ ንመዓቀኒ፣ ብኡ ኢና ክንፍረድ፣ ብኡ ኢና ክንዕቀን። ፍርዲ ንመዓቀኒ፣ ጽድቂ ኸዓ ንመለክዒ ክገብሮ እየ ይብል እግዚኣብሔር። ብመለክዒ ናይ ክርስቶስ ክንሓልፍ ጎይታ ይጽውዓና። እምበኣር ንክርስቶስ ምምሳል፣ ንክርስቶስ ምስዓብ ከም ኢዮብ ኣስኣሰሩ ክጠፍኣና ከሎ ኣብ ቃሉ እዩ ዘሎ ጎይታ። ካብ ቃሉ ወፃኢ ክትረኽቦ ኣይትኽእልን ኢኻ። ስለምንታይ ንዕኡ ኸ ጥራይ መለክዒ ዝገብሮ? ንጹህ፣ ምሉእ፣ ኣበር ዘይብሉ ስለ ዝኾነ። መሃልየ መሃሊ እንታይ ድያ? ኣንቲ ዝፈታዊኺ ከመይ ዝበለ እዩ? ከምዚ ጌርኪ ተምሕልና ከመይ ዝበለ እዩ? ካብ ርእሱ ጀሚርካ ክሳዕ እግሩ ፍጹም ምሉእ ኢላቶ። ኣንብቦ ተደለኻ ምሉእ ኢየሱስ። ኣብ መሃልየ መሃሊ ምዕራፍ 5 እብል ኣለኹ። ኣብ መዝሙረ ዳዊት 45 ንስኻ ካብ ደቂ ሰብ ትጽብቕ ኢላ ኢሉ እቲ ጸሓፋይ። 45 መዝሙር ዳዊት። ስለምንታይ ካብ ደቂ ሰብ ትጽብቕ? ብመልክዕ ድዩ? ኖ፣ ውቃበ ብከናፍርካ ፈሰሰ ኢሉ። ብጸጋ ዝተመልአ። ኩሎም ናብኡ ይጥምቱ ነይሮም ኣብ ሉቃስ ምዕራፍ 4። በቲ ካብ ኣፉ ዝወፅእ ዝነበረ ዘረባ ጸጋ ድማ ይግረሙ ነበሩ ኢሉ። ዘገርም ኢየሱስ ብህይወቱ፣ ብተግባሩ፣ በካይድኡ፣ ብምሉእ ብኡ ዝሰመርኩ ፍቱው ወደይ ኢሉ ዝመስከረሉ ኣምላኽ ክልተ ግዜ፣ ሓንሳእ ኣብ ማቴዎስ ሳልሳይ ምዕራፍ፣ ሓንሳእ ኣብ ማቴዎስ 17፣ ብኡ ዝሰመርኩ ፍቱው ወደይ ኢሉ ዝምክሓሉ እግዚኣብሔር ተመስገን ይኹን። ስለዚ ኣምላኽሲ ንሰብ ከም ዘፍቀሮ ብምንታይ ትፈልጥ? ንወዱ ክሳዕ ክመስልሲ ክሳዕ ክንድዚ ንኹሉ ከም ስለ ዝኽእል ቀረባት ብምሉኡ ሂቡ እዩ። እግዚኣብሔር ተመስገን። ጸጋ ሂቡ፣ ቃሉ ሂቡ፣ መንፈሱ ሂቡ፣ ጥበቡ ሂቡ፣ ምስትውዓሉ ሂቡ፣ ብምሉኡ ፕሮቪዥን ካብ እግዚኣብሔር ተገይሩ እዩ። ኣነ ኣምላኽ፣ ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ ፍጹም ከኣ ኩን ኢልዎ ነብርሃም። ኣብቲ ኣብ ቅድመይ ኣነ ኩሉ ዝኽእል እየ ዝብልሲ ኤልሻዳይ ዝብል ቋንቋስ ኩሉ ቀራቢ እዩ ዘስምዕ። ኤልሻዳይ ኩሉ ዘለዎ፣ ኩሉ ዝቕርብ ማለት እዩ። ኣብ ቅድመይ ተመላለስ ፍጹም ከኣ ኩን ኢልዎ። ቀረባት ብምሉኡ ነቲ ድኹም ሓይሊ ይህብ፣ ነቲ ሓጥእ የጽድቕ፣ ነቲ ኣእምሮ ሳንኸ ጥበብ ይህብ። ብምሉኡ እግዚኣብሔር ተመስገን ይኹን። እምበኣር ቆልዓ መጀመርያ ውልድ ምስ በለ ንመን መስል ኣይትፈልጥን ኢኻ። ነብኡ ድዩ ዝመስል፣ ነዲኡ ድዩ ዝመስል፣ ንኻልኦት ካብ ኣዝማዱ ድዩ ዝመስል? እናወሰኸ፣ እናወሰኸ፣ እናወሰኸ ምስ ከደ ግን እናተፈልየ፣ እናተፈልየ። ኣብ ክርስትና ከዓ ከምኡ እዩ። ቆልዓ ምስ ኮንካ እተሓወሰካ ክእል ኸውን። እናዓበኻ፣ መንገድኻ እናፅረኻ፣ እናኸድካ ክትከይድ ከለኻ ግን እናፈለየ እዩ ዝኸይድ። ነቦኡ እባ እዩ ዝመስል። ኣብዚ ወገኑ ከዓ ነዲኡ ከዓ እባ መስል። ኣብዚ ከዓ ንገለ እባ መስል ትብሎ እናወሰኸ ክኸይድ ከሎ። ኣብ መንፈሳውነት ከምኡ፣ ኣብ ስጋውነት ከዓ፣ ኣብ ስጋ ከዓ ከምኡ። ስለዚ እናወሰኽና ንኸይድ ኣለና ዶ? ንክርስቶስ ብኩሉ ክንመስሎ ኸ ንጋደል ዶ? በየናይ ጎዲለ ኣለኹ ኢልና ርእስና ንርኢ ዶ? እዚ እቲ ሕቶ። ስለዚ ኣሰኣሰሩ ሒዝካ ንዕኡ ክትመስል ትኽእል ኢኻ። ንኣብነት ክልተ ሰብ ብሓንሳእ እንድሕሪ ነዊሕ ግዜ ወሲዶም ይቀዳድሑ፣ ይመላልኡ። ሓደ ናይቲ ሓደ ወስድ፣ ናይቲ ሓደ፣ እቲ ሓደ ብኽፉእ ከምኡ እዩ፣ ብጽቡቕ ከዓ ከምኡ እዩ። ኣብ ኢዮብ እንታይ ኢሉ? ኣብ ኢዮብ 22 ኢዮብ እንተ ደኣ ኣንቢብኩሞ፣ እንደገና ቁጽሪ 6፣ ድሓር ቁጽሪ 24፣ 25፣ ዋላ ሕማቕ ካብ ሰብ ትቐድሖ፣ ዋላ ጽቡቕ። ስለዚ ምስ መን ትውዕሉ? ምስ ትውዕልዎ ክትመስሉ ኢኹም። ስለዚ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ቀዳማይ ቆሮንጦስ 15:33። ኣብዚ ናይ ሰሎሞን ጸሓፎ መጽሓፍ ምሳሌ ኸ ዝብለኩም ዘለኹ 22 ቁጽሪ 6 ቅድም እንታይ ኢሉ? ኣብ ቁጽሪ 6 እንታይ ኢሉ? ኣብ ቁጽሪ 6፣ 22 ቁጽሪ 6 እንታይ ኢሉ? ንቆልዓታ ክኸደላ ዝግብኦ መንገዲ፣ እታ መንገዲ ኣላምዶ እሞ ምስ ኣረገ ካብኣ ኣይከግልስን። እታ መንገዲ ኣትሕዞ። ነብርሃም ከምኡ ኢልዎ፣ ንደቅኻ ትሕዞም፣ ንዳሕራይ ወለዶ ጽቡቕ ኮይኖም ካባኻ ተማሂሮም መታን ክኸዱ ሲ ፍርሃት እግዚኣብሔር ጽድቂ ፍርዲ መሃሮም ኢሉ። ኣበይ? ኣብ ዘፍጥረት 18። ኣብዚ ኸ ንቆልዓታ ክኸደላ ዝግብኦ መንገዲ ኣላምዶ እሞ ምስ ኣረገ ካብ ኣይከግልስን። ኣብ ወንጌል ዮሃንስ 5:19 የሱስ እንታይ ኢሉ? ኣነ ኣብ ኣቦይ ዝረኣኽዎ እየ ዝገብር ዘለኹ እኮ ኢሉ። ወዲ እዚ ኣቦኡ ዝገብሮ እናረኣየ እዩ ነቦኡ ዝመስል። ኣቦኡ ንኣብነት የሱስ ክርስቶስ ብስጋ ዮሴፍ ጸረባ እዩ ነይሩ። ኣበይ? ኣብ ማቴዎስ 13። ኣብ ማርቆስ ምዕራፍ 6 ግን ባዕሉ ጸረባ ኣይኮይኑ። ካብ መን ተማሂሩ? ካብ ኣቦኡ። ከምኡ ካብቲ መንፈሳውነት ከምኡ እዩ። ስለዚ ድሓር እንታይ ኢሉ? 24 25 ኣብዛ ምሳሌ ከዓ መንገዱ ምእንቲ ከይትመሃር እሞ ንነፍስኻ ከይተፈንጥረላሲ ምስ ኮራይ ሰብ ኣይትመሓዞ፣ ምስ ተቆጥዓ ሰብ ከዓ ኣይትኺድ። የለቅሓካ፣ ባህሪ ትወስድ። ምስ ክርስቶስ ተውዒልካ ብምንታይ? ብቓል ኣምላኽን ብጸሎትን። ብቓል ኣምላኽን ብጸሎትን። ስለዚ እግዚኣብሔር ተመስገን ይኹን። ክንመስሎ ጎይታ ጸውዒና ኣሎ እሞ እናመሰልናዮ ክንከይድ ድልየት ኣለና ዶ? ናይ ሎሚ ሰብ ፍልጠት እዩ ዘብዝሕ። ጥቕስታት ቆርጠምጠም ይብል፣ ገለ ይብል። በየናይ ጎዲለ ኣለኹ? ንመን ይመስል ኣለኹ? ሓንካስ ዝመራሒተን ኩለን እየን ዘልህፃ ዝበሃል ምስል ኣሎ። እታ ቀዳመይቲ መርሐን ዘላ ሓንካስ ተኮይና እየን ዘልህፃ ከኣሳተን። ሕጂ እንታይ እየ ዝብል ዘለኹ? ምስ መን ትውዕል? ንመን ትመስል? ከምስለና እዩ ቆይታ ጸውዒና። ስለዚ ኣብ ሮሜ ዘንበብክዎ ጳውሎስ እንታይ ኢልዎም ኣብ ቀዳማይ ቆሮንቶስ? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ንዓይ ምሰሉ ኢልዎም። ዘገርም እዩ። ይደፍር ዶ? ትደፍር ዶ እስኻ? ትደፍር ዶ እስኺ? ኣነ ንጎይታ መስሎ ኣለኹ እሞ ኣታ ወደይ፣ ኣቲ ጓለይ፣ ኣታ ሓወይ ንጎይታ ምሰል ትብላ። ጳውሎስ ግን ክሳዕ ክንዲ ዝምድፋሩ ንኣምላኽ ምምሳሉ ዘገርም እዩ። ጳውሎስ እሞ መሳደዲ ሕማቕ ሰብ ዝነበረ እንዲ ምስ ኣምላኽ ግዜ ስለ ዘሕለፈ እዩ። እግዚኣብሔር ተመስገን ይኹን። ስለዚ ኣብ ፊልጵ ከምኡ ኢሉ፣ ኣብ ቆሮንጦስ ከምኡ ኢሉ፣ ኣብ ቀዳማይ ቆሮንጦስ ዝበልኩኹም ከም በልኩም ኣብ ቀዳማይ ቆሮንጦስ ከምኡ ኢልዎም። ንሰብ ቆሮንጦስ እንታይ ኢልዎም? ከምቲ ኣነ ንክርስቶስ ዝመስሎ ዘለኹ ንስኹም ንዓይ ምሰሉ ኢልዎም። ዘገርም እዩ። ስለዚ ብምንታይ መሲልዎ? እዚኣ ንኣብነት ቁፅሪ ምዕራፍ 10 ቁፅሪ 33 እንታይ ኢሉ? ቁፅሪ 31 እምበኣርሲ እንተበላዕኩም ወይስ እንተሰቲኹም ወይ ዝኾነ ይኹን እንተገበርኩም ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንፅርኣውያን ወይስ ንማሕበር ኣምላኽ ኮነ መዓንቀፊ ኣይትኹኑ ምስ በለ ምእንቲ ክድሕኑ ጥቕሚ ብዙሓት እምበር። ክርስቶስ ኣነ ንስኻትኩም ምእንቲ ክድሕንሲ ክብረቱ ሓዲጉስ ትሕት ኢሉ መፅዩ። ዕንቅፋት ከይከውን ከዓ ብኩሉ ኣብነት ኮይኑና። ስለዚ እንታይ ዝብል ዘሎ? ምእንቲ ክድሕኑ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ ከምኡ ድማ ኣነ ብኩሉ ነገር ንኩሉ ሰብ እሐጉስ ኣለኹ ኢሉ ርእሱ ኣትሒቱ። ሕራይ ከምዚ ኣነ ንክርስቶስ ዝመስሎ ዘለኹ እምበኣር ንዓይ ምሰሉ ኢሉ ኣብ ምዕራፍ 11 ቀፂሉ ማለት እዩ። ኣብ ፊልጵ ድማ ልክዕ ከምኡ ንክርስቶስ ይመስል ነይሩ። ሃዋርያ ጳውሎስ ንክርስቶስ ምሰሉ ኢሉ ብትሕትና። እግዚኣብሔር ተመስገን ይኹን። እምበኣር ኩሎም ንዕኡ ክመስሉ ተጋዲሎም እዮም። የሱስ እንታይ ኢሉ? ማቴዎስ 11፣ ማቴዎስ 11 ካብ 28 ክሳዕ 30 ዘሎ ንዑ ናባይ ኢሉ። ድሓርከ ካባይ ተምሃሩ ከዓ ኢሉ። ናብ ክርስቶስ መፂና ካብኡ ክንመሃር ብመንፈስ ቅዱስ ብቓል ኣምላኽ ብዝተፈላለየ መንገዲ ምስኡ ግዜ እናወሰድና ንክርስቶስ ክንመስል ጸዊዕና ኣሎ። ቀዳማይ ክፋል ኣብዚ ቅሪበ ኣለኹ። እግዚኣብሔር ይባርኩም፣ ጸጉ የብዝሓልኩም። ኣሜን። የሱስ።